سلامت عنا نعخم يخون خبركم سماعتنا زهر ميني ميديايو أرست زيناتات بمقدم نلوم رابع عسران حادن مسكرم زدالنا يوم حدثت زيناتات هاجرات نورديك أسعبنا خنقرب لكمينا نمكتالكم نعدم ماكلاي بانك شودن متن ولد كم زلعل جيرو انك عنوت مبلت اجي نيوكلير زي نتصر حقتات مخانو تحبيرو اب فنلاند اب وقت وينتر مقرات ساعات كخصت كم زخل متحساسبي قريبو نايزيومن كالوتن زيناتات زرزر اسعيبنا خنقرب لكم هنا دقيمنا نمكتالكم نعدم اب قطبه تخسيتو زلو لعل متن زغباب مخنيات بمقبار ماكلاي بانك شودن ريكس بانكن متن ولدو بملو ميتاويت بمعباي ناب 1.75% كبابيل والله ازي متن ولد دحري عامة 1993 تزبزحي تباهيل الله ازي وسخ ولد اب قطبه زلو لعل طلب نمنكاي كحجز يزبل امنات اللونا مخنياتو بزلو متن زغبابه ገንዘብ ملقحن عدا مخفالن اشغار مخنا نيرو كبل امحداري ماكلاي بانك شودن ريكس بانكن ستيفان انغفس نريدو شودن ابزابو قال ገሊጽሎ اب شودن زلو متن زغبابه 900 ኮይኑ እዚ ድሕሪ 1991 ዝለዓለ ኣሃዝ ምዃኑ ጸብጻባት ቁጠባ شودن የመልክቱ اب شودن زلوا بركت زبلا ممحدرات كتما فتنه منقسقاس زقصاصرو مبراهتታት ጎደናይ ገብራ ምህላውን ተፈሊጡ እዘን መምሕዳራት ከተማ ነዚ ዝገብራ ዘለዋ ነቲ ተኸሲቱ ዘሎ ልዑል መጠን ዋጋ ጸዓት ምኽንያት ብምግባር ብኽነት ጸዓት ንምቁጣብ ተባሂሉሎ እንተኾነ ግና እዚ ሓሳብ ብገለ ሰባት ተቐባልነት ኣይረኸበን ኣሎ ንደቂ ኣንስትዮ ኣብ ዝሕግዝ ውድብ ቲዩዡር ሾግስትራ እታዓይ ሊን ኢላንደር እዞም መብራህትታት ንድሕነት ሓጋዚ ከም ዘይኮኑ ገሊጻ ደቂ ኣንስትዮ ናብ ጎደናን ክወጻ ዝስምዐን ፍርሕን ስጋትን መሊሱ ዘጋድድ ተበግሶ እዩ ክትብል ሊን ነታ ሓሳብ ዘለዋ ተቃውሞ ገሊጻላ መበልጸጊ ጸዓት ሪል ሃልስ ፎር ኣብ ልሙድ ናይ ጽገና መስርሕና ኣለዎ ምዕናውን ጠንቂ ናይዚ ድማ ዘይንጹር መምርሕታት ጽገና ምዃኑን ብመንግስቲ ዝውነን ኩባንያ ጸዓት ዋተንፎል ገሊጹ እቲ መበልጸጊ ኒውክሊየር ኦፍላይን እናሃለወ ናይ ጽገና መስርሕ ክካየደሉ ምግባሮም ነቲ ትካል ደጊምካ ንምብርባር ብብርክት ዝበለ ኣዋርሕ ንኽደናጎ ምኽንያት ኮይኑ ምህላውን ወሲኹ ገሊጹ እዚ ናይ ጽገና መስርሕ ብመሰረት እቲ ቁኑዕ ዝርዝር መምርሕታት ኣይተኻየደን ክብል ኩባንያ ዋተንፎል ደምዲሙሎ እዚ መደምደምታ ኣቐዲሙ ብመጽሔት ኤንዋይ ቴክኒክ ወፂኡ ምንባሩ ዝዝከር እዩ ዋና ኣካያዲ ስራሕ ሬንሃልስ ቢዮን ሊንድ እዞም መምርሕታት ጽገና ክንጸሩ ከም ተገብረ ሓቢሩሎ بمسارة ጸብጻብ ሬድዮ شودن ምስ ሃርሜኒ ሚድያ ከም ዘለኹም ክብራት ሰማዕትና ካብ شودن ዝሽመት ዝነበረ ጸዓት ክጎድል ስለ ዝኽእል ዜጋታት ፊንላንድ ኣብ ወቅቱ ዊንተር ምቁራት ጸዓት ክህሉ ከም ዝኽእል ትጽቢት ክገብሩ ኩባንያ ጸዓት ፊንላንድ ፊንግሪድ ኣተሓሳሲቡ ብምኽንያት ዕንወት ናይቲ ኣብ ቨርበርግ ዝርከብ መበልጸጊ ጸዓት ሬንሃልስ ፊንላንድ ኣብ ዝመጽእ ኣዋርሕ ካብ ደቡባዊ شودن ዝወሓደ ጸዓት ክትሽምት ከም እትኽእል እቲ ኩባንያ ኣመልኪቱሎ እዚ መበልጸጊ ጸዓት ብምኽንያት ሕጽረት ናይ መለዋወጢ ኣቑሑ ከይተጸገነ ኣዋርሕ ክወስድ ከም ዝኽእል እውን እቲ ኩባንያ ወሲኹ ገሊጹሎ እዚ ጽገና ክሳብ መወዳእታ ሓዳር ክውዳዩ ዝብል ትጽቢት እኳ እንተነበረ ክሳብ ጥሪ ክናዋሕተ ገይሩ ምህላው እውን ተጠቒሱሎ ኩባንያ ምፍራይ ጸዓት شودن ስቨንስካ ክራፍናት ብወገኑ ኣብ ደቡባዊ شودن ምቁራት ጸዓት ክህሉ ከም ዝኽእል መጠንቀቕታ ኣመሓላሊፉሎ ኣሞዳታ ኣብ ኢራን ሓንቲ ሰበይቲ ብፖሊስ ምቁጽጻር ስነ ምግባር ኣብ ትሕቲ ቀይዲ ድሕሪ ምእተዋ ምሟታ ቅቡል ዘይምዃኑን እዚ ጉዳይ ምስ መንግስቲ ኢራን ክትዛተየሉ ምዃናን ሚኒስተር ጉዳያት ወፃኢ ኖርዌይ ኣኒከን ሂፈልት ገሊጻላ ንሳ እዚ ጉዳይ ኣገዳሲ ምዃኑን ምስቲ ኣውሮጳዊ ሕብረት ንዑ ኣመልኪቱ ዘውፅኦ መግለጺ ከም እትሰማማዓን ሓቢራላ 22 ዝዕድሚያ ማሕሳ ኢማኒ ብፖሊስ ብዝወረዳ ኣካላዊ ማህረምቲያ ቤት ማእሰርቲ ህይወት ሓሊፋ ፖሊስ ጠንቅሞት ግዳይ ሕዱር ሕማም ልቢ እኳ እንተበሉ እታ መንእሰይ ብፖሊስ ክትህረም ዝረኣዩ ሰባት ግና ብኣንጻሩ መስኪሮም ኣለው ማሕሳ ኣብታ ሃገር ብሕጊ ሓለዋ ዝግበረሉ ጥብቂ ናይ ኣከዳድና ስነ ምግባር ብምጥሓሳያ ኣብ ትሕቲ ቀይዲ ኣትያ ዝነበረት
ሰመዝ ኢራን መሰረታዊ መሰላ ዜጋታቶም ከውሕሱ ኣብ ትሕቲ ቀይዲ ዝኣተውን ክግፍዑ ከም ዘይብሎም ኣኒከን ሂትፈልት ወሲኻ ኣተሓሳሲባላ እምበር ክቡራት ሰማዕትና ንሎሚ ረቡዕ 21 መስከረም ብሃርሜኒ ሚድያ ዝተዳለዉ ሓፀርቲ ዜናታት ሃገራት ኖርዲክ በዝተፈጸሞም ኣለዉ ስለምክትታልኩም ኣዚና ነመስግን ሰላም